زي خبركم تخاتلتي الرأينا كما يتخونوا نايلومي أرستنا دهسة ساميدا كلونا كسع موداتها مسايك الصنحو بخبرنا عدمكم لا بتتحسن يكبلكم Subscribe and share so you don't miss a thing. With Rihanna, let's explore the world together. Artist እና አክቲቪስት ልክ እንደ ድመትና እንደ አንበሳ ናቸው። ድመትና አንበሳ አንድ አይደሉም። በአማርኛ ዘይቤያዊ አነጋገር ግን ድመት እንደ አንበሳ ልትባል ትችላለች። እንደ ካለ ዘይቤ ነው። እንደ አንበሳ መሆን ያማራት ድመት ግን አይጥ የማደን አምሮቷን አሽቀንጥራ መጣል አለባት። እንደ አንበሳ መሆን ያማራት አይጥ እያደነች አይሆንም። አንበሳ አይጥ አያደንም። አርቲስት ቋንቋ አለው የሚኮረኩር ካስፈለገ የሚያስቅ ካስፈለገ የሚያስለቅስ ያን ቋንቋ ጥሎ በማንኛውም መድረክ ቋንቋ ከተጠቀመ እየወደ አብይ አህመድ ናይ ቴዲ አፍሮ አልቡም ምስ ወፀ ሰላም ይስኢኑ ዘሎ ድቃዘ ይብሉ ይዝሓድር ዘሎ ምክንያቱ ነቲ ህዝቢ ዝተዓሻሽዎ ዝነበረ ህዝቢ ድማ ዘይነፀረሉ ዝነበረ ሓሳብ እዚ አልቡም ናይ ቴዲ አፍሮ ጓሓጓሓ ምስጢር ናይቲ መራሒ ስለ ዘውፀት እያ በዚ መሰረት ድማ እዚ መራሒ እዚ ንቴዲ አፍሮ ርእሱ ካሃርሞ ጀሚሩ ኣሎ ብፍላይ ድማ ፓርላማ ዝበሎ ቃል ከምዚ ክሰምዕዎ ፀናሕኩም እንታይ ዝብል እዩ አርቲስት ከምኡ ድማ አክቲቪስት አንበሳን ዱሙን እዮም ኢሉ እዚ ሕጂ እቲ አክቲቪስት ዝብሎ ዘሎ አብይ አሕመድን ሰዓብቱን ዝአምሰሉ ከም አክቲቪስት ገይሩ ዝቆፅሮ ዘሎ ነዚ ቴዲ አፍሮ ግን ከም ሓደ ዱሙ ገይሩ ወይ ድማ አክተር ብልክዕ ስነ ጥበባዊ ገይሩ ይገልጾ ኣሎ በዚ ክገልጽ ከሎ እንታይ ኢሉ ሓደ አርቲስት ንህዝቢ ከብኪ ይኽእል ንህዝቢ ክሕጉስ ይኽእል ግን ድሙ አንበሳ ክትከውን እንድሕር በልያ ነቲ ናይ አንጭዋ ምህዳን ደው አቢላ ናብ አንበሳ ክትመጽእ ትክእል ኣለዋ ስለዚ አክቲቪስት እዩ አንበሳ እምበር እዚ ስነ ጥበባዊ ሲ ሓደ ድሙ እዩ ንዓና ከሸግረና ኣይክእልኒ ዝብል ሓሳብ ሒዙ መፅእ ኣሎ ኣብዚ ሓሳብ እዚ ከመይኩም ትሰማምዑ ስለምንታይ ቴዲ አፍሮ ማዕረኽ እንደዚ መሪር ከይንዎ ኣብ ማእኸል ፓርላማ ኣብታ ዝዓበየ ቴሌቪዥን ናይ ኢትዮጵያ ኢቢኤስ ከምዚ እንዳበለ ክዛረብ ጀሚሩ ዘሎ ካልኣይ ዘረባ እውን ኣሎ አብይ አሕመድ ናይ ቴዲ አፍሮ አልቡም ምስ ወፀ ንስርና የቁራን ዝምድና ማየት ጠቃሚ ነው። ንስር በባህሪው አርቆ የሚያይ ብዙ ከለሮች የሚያይ በከፍታ የሚበር በከፍታ የሚመላለስ ከከፍታውም በከፍተኛ ርቀት አይቶ አልሞ አድኖ መብላት የሚችል በጣም ብርቱ የብዙ ጀግንነት የብዙ ብቃት መለኪያ ነው። ቁራ በአንጻሩ የቆሸሸ ቦታ የሚውል በመጮህ በማልቀስ አካባቢ ይበክል ባለበት አካባቢ ላይ ከሚበላውም ከሚረጨውም ሰብ ብቃላት ክሰብረካ ከሎ ከምዚ ዓይነት ምንፅርፃር ኢኻ ተርኢ ውሽጥኻ ኣዝዩ ስለ ዝተጎድአ ንህዝቢ ግን ከምዚኣ ፀፀር ዝተንከፈትካ ኮይንካ ኢኻ ትዛረቦ ማለት እዩ ኣብዚ ትሪእዋ ዘለኹም ቪድዮ ብዛ ዝረኣናያ ቪድዮ እንታይ ዝብል ዘሎ አብይ አሕመድ ብዛዕባ አርቲስት ብዛዕባ አክቲቪስት ቀፂሉ ዝተዛረበ እዩ እሱ ድማ እንታይ ዝብል ዘሎ ብዛ ሕጂ ካልአይቲ ቪድዮ ንሕና አክቲቪስት ከም ሓደ አሞራ ኢና አሞራ ሓያል እዩ አርሒቁ ይዝርኢ ንነዊሕ ይዝጥመት ኣብ ሓፂር ኣይኮነን ዝርኢ ንፅቡቅ ይዕግበኒ ዝበሎ ነገር ድማ ሃዲኑ ይበልዕ ይብል ኣሎ እዚ እንታይ እዩ እዚ ናይ ሓደ አክቲቪስት እዩ ንቴዲ አፍሮ ከምፅእ ከሎ ብሓደ ኳኺ እዩ መሲልዎ ዘሎ ሓደ ኳኺ እንታይ ዝገብር ኣብ ድሕሪ አሞራ ኮይኑ የጭበርብር እዩ ወይ ድማ ድምፂ ዝገብር ነቲ ከባቢኡ ዘሎ ሰብ ይርብሾ ነቶም ኣብ ከባቢኡ ዘሎ የዕዋፍ ይርብሾም ብፍላይ ድማ ኣብ ሕማቅ ቦታታት ይውዕል ሕማቅ ነገር ይኽብልዕ ዝውዕል እናበለ ይዛረብ ዘሎ እዚ ዝሕምሞ ቃንዛ
ምክንያቱ ቴዲ አፍሮ ኣብቲ ዓዱ ዘሎ ፀገማት ጓሕጊሑ ጥራይ ኣይኮነን ኣውፂዎ እሱ እውን መን ምዃኑ ዝገልጾ ነይሩ ብፍላይ ኣብታ ናይ ዳስጣል ትብል ደርፉሲ ላሊበላ ከምኡ ድማ ኣክሱም ኣልዕሉ ተዛሪቡ ነዚአን ገዲፉ ኣብ ከተማ ስለ ዝሰርሐ ወይ ድማ እዚ ኣባይ ዝበሃል ዲጋ ማይ ስለ ዝመልአስ ህዝቢ ዝኣከበ ኢትዮጵያ ትምዕብላላ ኢትዮጵያ ትብልጽጋላ እናበለ ህዝቢ ዘዳናገር ዘሎ እዩ ጌናሎት ሽግር ናይ ህዝቢ ኢትዮጵያ ኣይበጽሐን ዘሎ ክዕረለዎ ኢለ እንዳሓሰብኩሲ ብኣቋራጭ ገይሩ መጺኡ ኣብ ገዛይ ደሓንዩ ጽቡቕዩ ንፉዒ ዝበለያሲ ተገምጢሉ ነንሕድና ከበኣሰና ነንሕድና ፈላሊና ንባታተን ኣለና ስለዚ ሓደ ሰብ ከማን ኢትዮጵያዊ ኢሉ ኮሪዑ ባንዴሩ ከልዕለሉ ዘይክእል እዋኒና በፂሕና ይስብል ዘሎ እዚ እንድሕሪልዎ ህዝቢ ናይ መነባብሮ ሽግር አጋጢሞ ዘሎ ህዝቢ ኢትዮጵያ ካብና ብንክነግድ ዘይክእለሉ ብብሔሩ ብሃይማኖቱ ብዓለቱ ዝረአየሉ ዘሎ እዋን ከም ዓይነ ሓቂ ህዝቡን ዝሓቶ ዘሎ ስለምንታይ ዝሽግር እዚ ዝገጥመና ዘሎ እናበሉ ይዛረብሉ ዘሎ እዋን ከምዚሉ ንአብይ አሕመድ ምዝራቡ ንእሽተይ ቦምብ ወይ ድማ ሓደ ሚሳይል ኣይኮነን ደርቢሉ ከምዚ ኣብ ጃፓን ዝተደርበ ልዕሊ 100,000 ሰብ ኣብ ዓብይ ሃስያ ዝገበረሎም ቦምብ ኒክሌር ናይ አሜሪካ ኣብ ኢትዮጵያ ድማ ቴዲ አፍሮ ቦምብ ኒክሌር እዩ ክዕሉ ዘሎ ስለዚ ነዚ ምቅባል ኣብይዎ ከንፀርፀር ጥራይ ዘለዎ በዚ መሰረት ድማ ምስ ሓደ እሱ ከም ሓደ አንበሳ ናይ ህዝቢ ጠቃሚ ዝኮነ ከም ሓደ አሞራ ናይ ህዝቢ ጠቃሚ ዘድልዮ ነገር ንህዝቢ ድማ ሃዲኑ ከም ዝኽእል ዝዛረብ ዘሎ ወላ ከማን ነታ ከም ስጋ ቆፅርዋ ዘሎ ቀይሕ ባሕሪ ኣብዚ እትይዎ ኣሎ ኮይኑ ይስማዓና በትናቱ ትንታነ ግን ቴዲ አፍሮ ድማ ነዚ ባንጻሩ ንህዝቢ ትዕኑለኻ ንህዝቢ ትባታትን ኣለኻ ሃገር ተጥፋ ኣለኻ ምክንያቱ ከምዚ እንድሕር ቀፂላ ኢትዮጵያ 2040 እዛ ሃገር 3 ወይ 4 ሃገር ኮይና ክርያ ኢና ስለዚ በዚ መሰረት እንታይ ዝብል ዘሎ እዚ ኳኽ ያይትስምዕዎ የጭበርበሪ ነቲ ከባቢ ዘሎ ህዝቢ ይርብሽ ንህዝቢ ኢትዮጵያ ንምርባሽ ዝገብሮ ዘሎ ስለዚ ኣይትገድስሉ ንዓይነ አንበሳ ጥራይ ስምዑ እናበለ ህዝቢ ኢትዮጵያ ክእምን ይጽራትና ንስሩን አንገቱ ላይ የመደብደብ ለመናከስ የሞከር የመተናኮል ስራ ይሰራል ንስሩ ግን ቁራው ከላይ ተቀምጦ እየደበደበይ ስለሆነ ምላሽ ልስጥ አይልም ምን እያደረክ ነው ማይለው ሙከራ ምንድነው ማይለው ከቁራው ሰፈር በከፍተኛ ፍጥነት ወደ ራሱ ሰፈር ይበራል ከፍታን ለንስር ዝቅታ ንአብይ አሕመድ ጆክ ኣይጸላኽዎን ብጣዕሚ ሰሓብን ኣዘናጋዒኒ ማሃር ኮኑ ብሎ ይነቀልኒና ግን እቲ ዘለዎ ክእለት ብጣዕሚ ንዓይ ዝገርመኒ ኣብቲ ናይ ኮሙኒኬሽን ክእለት ዘለዎም ኣብዚ ሕጂ መወዳእታን ቴዲ አፍሮሲ እዚ ሕማቅ ኳኽ ኣብ ሕማቅ ቦታ ዝውዕል ሕማቅ ነገር ዝበልዕሲ ኣብ ርእሰይ ኮይኑ እንተጮኸ እንተተናኸፈኒ እንተሃረመነሲ ወላ ሓደ ነገር ክብሎ ኣይክእልኒ ምክንያቱ እቲ ንስሪ ካብቲ ጫውጫው እናበለ ዝርብሾ ዘሎ ኳኽ ተላዒሉ ኣብቲ ልዕል ዝበለ ቦታ ናቱ ቦትኡ ስለ ዝኸይድ እቲ ንስሪ ግን እቲ ኳኽ ግን ወላ እኳ እንተደለየ ማዕረት ንስሪ ክኸውን ኣይክእልኒ ብምባል ዛዚሙ ኣሎ እዚ እንታይ ዝብል ዘሎ ምናልባት ንቴዲ አፍሮ ከምዚሉ ስለ ዝተዛረበ ወይ ድማ ዝረበሸ ከአስሮ ኢልኩም ከይተሓስቡ ኣይ አስሮኒ ኣይትንክፎኒ ምክንያቱ ሓደ ኳኽ ምስ ሓደ ንስሪ ዘራኽብ የብሉን ሓደ ድሙ ምስ ሓደ አንበሳ ዘራኽብ የብሉን ንሕና ትሚልና ጥራይ ኣብ ትልዕል ዝበለ ቦታ ተቀሚጥና ንንበር ኣብ ሓላፍነተይ ኣነ ይሃሉ ኣብ መሪሕነተይ ኣነ ይሃሉ እምበር ብዛዕባ ካልኦት ዝዛረብሉ ምክንያት ኣምፄ ኣይዛረብኒ ይብላሉ ግን ይዛረብ ይዘሎ ብዝኾነ ህዝቢ ኢትዮጵያ ሰላም የወርደሉ ናብ ካልእ ቪድዮ For people who love learning and sharing ideas. So go
አብይ አህመድ ሆይ ክቡር ጠቅላይ ሚኒስትር ዶክተር አብይ አህመድ ሆይ ዛሬ መልእክት አለኝ እኔ ኤርትራዊ ያንተ ደጋፊ ነኝ እዚህ ፎቶን የምትመለከታቸው ኤርትራዊ ናቸው ከ25 ዓመት በላይ እስካሁን እስር ቤት ናቸው ያሉት አንዳንዶች ታጋዮች ናቸው አንዳንዶች ፓስተሮች ናቸው ህፃውንቶችም አሉ ከዚህ በላይ ብዙ እስረኞች አሉ ኤርትራ ውስጥ ማለት ነው እና እስር ቤቱ በጣም ከባድ ነው በተለይ ኤራኢሮ የሚባላል አደርሰት የሚባላል ዳቦይሩጉ የሚባላል ብዙ አሉ እስር ቤቶች ከ400 በላይ እስር ቤት አለ በጫካ በበረሃ በሙቀት ማለት ነው እዛ የታሰሩ እስረኞች አሉ እነዚህ ሰዎች እንግዲህ ፍትህ ይጠብቃሉ የኔ ተስፋ ከእግዚአብሔር በታች ባንተ በኩል እግዚአብሔር ይሰራል ብዬ አምናለሁ እግዚአብሔር ባንዱና በሌላኛው ይሰራል ብዬ አምናለሁ የግድ እግዚአብሔር በእኛ አብይ አህመድ ናይ አምላኽ ሰብ በአኻጌሩ እግዚአብሔር አምላኽ ከም ዝሰርሕ ይአምኔ ስለዚህ ኣብ ኤርትራ ዘለው እስራት ኣብ ኤርትራ ዘለው ፕሮቴስታንት ፓስተራት ህፃናት ኣብ ቤት ማእሰርቲ ዘለውስ ከውጾም አምላኽ በአኻጌሩ ግድን እዩ አምላኽ ግድን ኣይኮነን በኤርትራውያን ገይሩ ክፈታ ኣታሰብ ወላስ ድራማ እዩ ማለት መልእኽቲ ከተመሓላልፍ ከለኻ አብይ አህመድ ንማንም ሰብሲ ኣብ 2022 ዝገበሮ ሕቡ ኣይኮነን እንታይ ገይሩ ኣብ ትግራይ ከይዱ ልዕሊ 1 ሚልዮን ህዝቢ ዝቀተለ ኣብ ትግራይ ከይዱ ልዕሊ 1 ሚልዮን ህዝቢ ናብ ሱዳን ዘማዛበረ ኣብ ትግራይ ከይዱ ክሳብ ሕጂ ኣብ ውሽጢ ዓዲ ተማዛቢሎም ዝብላዕን ዝስተን ዘይብሎም ኣብ ስቃይ ዝገበረ እግዚአብሔር አምላኽ ኣብዚ ሰብ ዝሓዲሩስ ንህዝቢ ኤርትራ ከድሕኖ ነቶም ተኣሲሮም ዘለው ኤርትራ ከድሕኖ ኣዳ እንታይና ንኸውን ዘለና ምክንያቱ ኣነ ሕጂ በዛ ነብሰይ ተቃወማ እየ ደላይ ፍትሒ ክብል ይሓፍር እየ ምክንያቱ ምስ ከምዚኦም ዓይነት ሰባት ኮይንካ ዲኻ ንህዝቢ ኤርትራ ፍትሒ ትደልየሉ ዘለኻ እንተኢሎምንስ እንታይ ይኸውን ብልክዕ ኣብቲ ደንበ ፍትሒና ዘለና ተቃለስቲና ኢኹም ትብሉ ስለዚህ ከምዛ ዓይነት ሓሳብ ዘለካ ኣብ ልዕሊ ህዝቡ ክሳብ ክንድዚ ዝኣክል ግፍዒ ዝገበረ ክሳብ ክንድዚ ዝኣክል መከራ ዘውረደ ክሳብ ሕጂ ሰላም ክረኽቡ ዘይከኣሉ ካብ መረበቶም ክምለሱ ዘይከኣሉ ህዝቢ ኣብ ኢትዮጵያን ኮሎሲ ኣምላኽ ኣብ አብይ አህመድ ሓዲሩስ እቶም ኣብ ኤርትራ ዘለው እስራት ከውፅኦም ኢልካ ትሓስብ ናይ ብሓቂ ዝሕዝን እዩ ማለት ተሓፍር ኢኻ ምስ መዓል መጎስ ይቃወም ነይረ ምስ መዓል እከለ ይቃወም ነይረ ከምዚ ዓይነት ሓሳብ ዘሎ ምስ አብይ አህመድ ኮይናስ ንህዝቢ ኤርትራ ናፃ ክነውፅና ኢሎም ዝሓስቡ ሰባት ይቃወም ይሰርሕ ኣለኹ ኢለ ክዛረብ ኣነ ይሓፍር እያ ምሰ ምክንያቱ ኣብ ኢትዮጵያ ኣብዚ ሕጂ እዋን ቴዲ ኣፍሮ እቲ ዝዓበየ ስነ ጥበባዊ ናይ ህዝቡ ፀገም ኣብ ግዚኡ ዘውፅእ ሰብ እዩ ኣብዚ ሕጂ እዋን ብዛዕባ ኢትዮጵያ ክዛረብ ከሎ ኣብ ሓንቲ ከተማ ኣዲስ ኣበባ ስለ ዝተሰርሐ ስለ ዘብለጭለጨ ህዝቢ ኢትዮጵያ ሰላም ኣሎ ማለት ኣይኮነን ዲጋ ኣባይ ስለ ዝመልአ ህዝቢ ኢትዮጵያ ብፍቅሪ ይነብር ኣሎ ማለት ኣይኮነን ላሊበላ ኣክሱም ኣጥፊእኻሲ ህዝቢ ኢትዮጵያ ብሓንሳብ ኣለና ክትብል ኣይከኣለኒ ህዝቢ ብብሔር ብሃይማኖት ተጎጃጅሉሉ ኣብ ዘሎ እዋን ካብን ናብን ክነግደሉ ዘይክእል ሕማቅ እዋን ብሃይማኖቱ ብዓልየቱ ኣብ ዝኸዶ ብብሔሩ ኣብ ዝኸዶ ዓዲ እናተቐትለ ዘለሉ እዋን እዩ እቲ ሕማቅ ግዜ ኣሉ ጌና እናበልናዮሲ በፂሑ እናበለ ዝደርፍ ዘሎ ደራፋ እዩ ብልክዕ ከዓ እቲ ህዝቢ ስለ ዝተቐበሎ ልክዕ ፀገማቱ ስለ ዝተረድኦ ካብን ናብን ክጓዓዝ ከሎ ስክፍታ ይሓድሮ ስለ ዝኾነ ብብሔሩ ብሃይማኖቱ ኣብ ውሽጢ 5 መዓልቲ ዘይመልእ ልዕሊ 80 ሚልዮን ዝኣክል ህዝቢ ርእይዎ ስለዚ እንታይ ማለት እዩ እቲ ናተይ እምነት እስኻ ወላ ብዛዕባ ሃይማኖት ኢኻ ትሓስብ ዘለኻ ፓስተራት ኣለዉ ኣብኡ ዝተኣስሩ ኣቕሽሽቲ ኣለዉ መሻይኽ ኣለዉ ውልቃውያን ሰባት ኣለዉ ብዙሓት እስራት ኣለዉ በብናቶም ክሳይ ማለት እዩ ፓስተር ጥራይ ፀዊዕኻስ ብዛዕባ እቲ ሃይማኖት ተሓስብ ከም ዘለኻ ብዛዕባ እቶም
ني علت نهايمانوت أب حنت هاجر بمقدام نحنت هاجر نمبتتان زسر حساب حيسكا نهزبي إرترا خد حناي كتب الكلها عزيزة قربي እግዚአብሔር አምላክ አብይ አሕመድ ሓዲሩ ንህዝቢ ኤርትራ ኮን ሕነይ እግዚአብሔር አምላክ አብይ አሕመድ ሓዲሩ ንህዝቢ ትግራይ አጥፊዎ ትብል ኣለኻ ማለት ዲ ናይ ብሓቂ ዝሕዝን ናይ ብሓቂ ዝሕፍር ይውን ስለዚ መልእኽቲ ከተመሓላልፍ ከለካ ናብ ህዝቢ ክትሓስበሉ ክትክእል ኣለካ እንታይ ትብል ኣለኻ እውን ክትዝገብር ኣለካ አብይ አሕመድ ካብ ዝመጽእ ዝገብሮ ጽቡቕ እንታይ እዩ በጀካ ኩናት በጀካ ህውከት ኣብቲ ግዜ ከተሽሕን 18 ምስ መንግስቲ ኤርትራ ሰላም ገይሩሉ ዝነበረ እቶም እስራት ከም ዝነበሩ አይፈልጥን ነይሩ እቲ ንሕልፎ መልእኽቲ እቲ ናብ ህዝብና ክበጽሕ ዝኽእል ጽባሕ ንግሆ ጥፋኣት ክንፈልጦ ክንክእል ኣለና ምናልባት 20 ሚእታዊት ኤርትራውያን ወፂና ኣለና ኣብ ስደት ንነብር ኣለና እሞ እቲ 80 ሚእታዊት ኣብኡ ዘሎ ሜቱ ንሕና ክንኣትዊና ዝብል ሓሳብ ተልይኩም ጌጋርዲት እዩ ምናልባት እዚ ፍትሒ ዘይኮነ ዛዕመጽ ይዝባል አብይ አሕመድ ብዛዕባ ባሕር እምበር ብዛዕባ እስራት ህዝቢ ኤርትራ ብዛዕባ ጸገማት ህዝቢ ኤርትራ ብዛዕባ ስደት ህዝቢ ኤርትራ አየገዱሶን አይምልከቶን ይከማን ብዛዕባ ባሕር ህዝቢ ኤርትራ ጥራይ ይዛረብ ስለዚ ንሕና ከም መንእሰያት ነዚኦም ከምዚኦም ዝኣምሰሉ ሰባት ኣይኮኖንዶ ኣብ ምሳና ኮፍ ኮነብሎም ኣብቲ ደንበ ፍትሒ ኣለና ንኽብሉ ከማን ይሕፍረካይ ማለት ኣነ በዛ ነብሰይ ሕጂ ኣብ ደንበ ፍትሒ ኣለኹ ምስ አብይ አሕመድ ተጸጊዖም ኣብ ወሪድና ኩናት ክንገብር ኢና ናብ ህዝቢ ኤርትራ ክብሉ ከለዉ አብይ አሕመድ ወታደር አብይ አሕመድ ኣብ ትግራይ ዝገበርዎ ግፍዒ ኣብ ትግራይ ዝገበርዎ ቅትለት ኣብ ትግራይ ዝገበርዎ ዓመፅ ክርኢ ከለኹ ከመይ ገይረ ንዕኡ ደምሲሰ ምስ አብይ አሕመድ ኮይነ ንህዝቢ ኤርትራ ተመሳሳሊ ግፍዒ ከወርደሉ ኢለ ዝሓስብ ከም ሰብ ማለት እዩ እስኹም ግን ኣብ ወሪድኩም ምስኡ ኮይንኩም ክትዋግኡ ንህዝቢ ኤርትራ ፍትሒ ከምምፃሉ ስለምንታይ ዳ ኩናት ምስ ገበረ አብይ አሕመድ ኣብ ህዝቢ ትግራይ ፍትሒ ዘይመጽእ ለውጥ ዘይመጽእ ኢልኩም ኣይተሓስቡን እዮም ሳምፕል ነገር ብዙሕ ትምህርቲ መጽናዕቲ ገለመለ የለኩም ሳምፕል ነገር ቅልል ዝበለ ኢኻ ትሓትት ልዕሊ ዓቕምኻ ሓሳብ ክትምጽእ ከለኻ ዘይድሊ ቃላት ኢኻ ጌጋታት ኢኻ ትፈጥር ሳምፕል ነገር ግን ትማል ዝኾነ ስለምንታይ ሎሚ ከምዚ ዘይኮነ ትማል አብይ አሕመድ ኣብ ትግራይ ዝገበሮ ኩናት ስለምንታይ ንህዝቢ ትግራይ ሰላም ከምጻሎም ዘይከኣለ በአንጻሩ ከማን ሕጂ ካልኣይ ኩናት ወጥሪ ኣብ ተዓዲ ይሰፍናሎ ስለዚ ንብሎ ንዘረባ እዚ ሞገስ ትብሎ ዘለካ ኣምላኽ ዘይኮነ ሓዲሩ ምናልባት ዲያብሎስ ሓዲሩ ኣብኡ ንህዝቢ ኤርትራ ከጽንት ዝኽእልቶ ኮይኑ አይደለም አብይ አሕመድ ስለ ስርዓት አስይዝልን ለዚህ ሰው ለህዝቡ ግን አትንካው ህዝቡ ምስኪን ነው አንተን ነው የሚወድህ ታውቃለህ አስመራ ስትመጣ ምን አድርጎ እንደተቀበለ የኤርትራ ህዝብ ታውቃለህ አብይ አሕመድ ሆይ ያንተ ጠላት ኢሳያስ ነው የኛ ጠላትም ኢሳያስ ነው ህዝቡ ሳትነኩት ኢትዮጵያውያኖች ወታደሮችን ብትሆኑ ህዝቡ የኤርትራ ህዝብ ይወዳቸዋል አትንኩት ኢሳያስ ነው ጠላት ለሻዕቢያ አባረሩልን ያዙልን ስነ ስርዓት አዝይልን ለዚህ እስረኞች ደግሞ ከእስር ቤት እንዲወጡ በጸሎት አግዙን ምትችሉት ነገር ደግሞ ከጎናችን ከብርጌድ ንሓመዱ መቆም አለባችሁ እኔ ያሳዝኑኛል በቃ ያሳዝኑኛል አስቡት 25 ዓመት ጨለማ ውስጥ ከም ናይ መዓልቲ ዚኒኒዮ ማይናስ ንላዕሊ ናይ ሞጎስ ዘረባ እዩ ንዓይ ዘሳቐኒ እንታይ ዝብል ዘሎ እዚ አብይ አሕመድ ህዝቢ ኤርትራ ከመይ ገይሩ ከም ዝፈትወካ ከመይ ገይሩ ከም ዝኽበረካ ኣብ ኣስመራ ከይድካ ርኢኻ ኢኻ ይብላሉ ህዝቢ ኢትዮጵያ ከመይ ገይሩ ከም ዝተቐበሎ ንመንግስቲ ኤርትራ ኣብ ኢትዮጵያ ይራኻ እንዲኻ ረቢሉ በቃ ከምዚ ዘየለ ነገራት ማለት እዩ ዋላ ክሳብ ቃል ኪዳን እዚ ናይ ኣምላኽ ሰብ ትብሎ ዘለኻ አብይ አሕመድ ክሳብ ቃል ኪዳን ንኢሳያስ ኣፈወርቂ ሂብዎ ማለት እዩ ስለዚ ኣነ ክብለካ ዝደሊ እዚ ዕሽነት መስመሩ ዝሓለፈ እንዳኾነ ይመጽእ ኣሎ ዕሽነት ንህዝቢ ይጠቅምኒ ንህዝቢ ዝጠቅም ሓሳብ ረብሓ እዩ ናትካ ሓሳብ እስኻሲ ካብ ኢትዮጵያ ናብ ኣሜሪካ ሃዲምካ ከይድካስ ኣየናይ ብርጌድ ንሓመዲ ኣብ ኢትዮጵያ ኮይኑ ንመንግስቲ ኤርትራ ከኣል ዝኽእል ሰራዊት ዘለካ ኣብ ጎኒ ኣብ ብርጌድ ንሓመዱ እሙ ህዝቢ ኤርትራ ንአብይ አሕመድ ይፈትወዩ ህዝቢ ኤርትራ ንአብይ አሕመድ ይፍቅረዩ ሰራዊት ኣይትተንክፍ ህዝቢ ኣይትተንክፍ ኢሳያስ ጥራይ ጸላኢኻ ኢሳያስ ጥራይ ሓዘው ንኢሳያስ እለየልና እንታይ ማለት እዩ
ناي وحكي نحنا كم من إسيات أزينا نحزن أزينا نحفر مساهم إيرتراويان مبالنا مساهم دما دليت فتحي مبالنا منياتو سي نهزبي إثيوبيا نهزب تግራይ اتقند أماخار زلو دانيال كبرت أبغني أبي حمد كوين كم أماخار كسر حجيلو انتهي يبليرو هزبي إثيوبيا هزب تግራይ ناتو أنقا يكونن ناتو رستي يكونن ناتو هاولتي يكونن زخونه نجر كم زي تعرف كنجبرينا كمتي أب حد نيل وإنما أب حد ودب أستراليا وين زجبروه نحنا دم كم كنجبرينا تاريخهم كابجس مريت حيخنا كنطفوينا النابلي يفكرني روح حجي دما أنصار حزب إيرترا زموس قالوا زلهم أبغون مخيني زما خر زلهم كنا حسب كلنا حدا سبسي من مخان كفلت مسمان كم تخيل نجرني وثم نايت مال سراويت إثيوبيا أبي إيرترا أتيوم كم تناي تجراي زي جبروا له مخنيات انتهى عنده كون لعل خمان كم زجبروا أنا رجسني سلازي بخمزين مسارات نزي أمنا بعدنا خاتو يقولوا من إننا بدنا خنوم ما قلت يقبلنا موجوس إسخا في أمريكا زرلها بوليتيكا كتتصنع نهزب ربحات كتتصنع نهزب تقمي كتتصنع أو كتفتن كتكلم لك أبز مسيخا بزعبا نهزبي أبي حمد نأملاق سبيو هزبي إرترا فتوكاي سراويت إرترا فتوكاي نخصه يتتنكف أبي حمد كو حدا والقاو سب كما هاي حدا والقاو سب كما هاي السخا من إسيات مريحة ختقالس زي كالك خاب إثيوبيا هاديم كان أمريكا زغاد كاسي أيناي إرتراوي أيناي إيب على سبتاع مزحفر نقراتي كم سب كمان نزتو بلوزر لخا بجيم كاتسومعوني خاي تسومعوني خاي دنا ويسي من تخرأي لكا نسبات كاب حساباتهم كتقلس لزدلخا كم زين دحر كينو أوكي جن بخمزي لاقتي يلن بامحرنيا خزارة كلها لعني 135 مليون هزبي كتتذكروا مالتي زغان هزبي إيرترا فلاي دماتهم تقراوت نزنات كالك سمعوا خلوسي تمال أبرئسي هزب تقراي زقبورو قفعسي دقافي إدي نيرو إيرتراويان دقافي نايس انتت هزب تقراي نيرو ميم معناتو تمال سلماو سلف استقبره تمالنا يجنزو حاجة استقبره كله دمسيسهم أبغونهم كم زنبر أبغون أبي حمد كم زنبرنا هزب تقراي دما نخطف دليت كم زلنا هم غير كخزارة بصراحة سلازي قالت كينات يفتر بملحس عصم زي بلا عصم تسبر يولهم يسلغلو إذن قبرو زلنا جيجا من قدي رنبيلنا كم عبسة باسر يقول ملي خاطب لسخا بروفيت يا ورد كباسر حريف كان بروفيت كيركي خاطب زي تقاقي سلازي جيجا ربيت عليك أبزت حسبو صلها من قدي عند حال السخا هزبي إيرترا سلام كركب كينو بقى السيبو كينات يمسئل كتحسن عند حركينكا وريدكا كينات كتقبر كتكل عليك ني أملاخ سبن أملاخ عند حر تفكر تخينكا نوتهم سبات أسيرهم دلو ليخا تفكرهم تخينكا ويندما تفكرهم كما خان حركينكا كتقالس كتكل عليك سلامتين أمريكا هادي مكاخيركا عزيزي حفري نابكالي فيديوس For people who love learning and sharing ideas. So go أو شال ميرا بتشخم وزلون جن قار نفس زبون عدك 5 يوم أيكونوا نايبهلنا نقل خباس لتدني ما نيكون عاد يكون زي مليش لك قداي كالي أنفت كالي نقريزة حز ساتر اللي أمس يزلام ذي سرايا شغل حماسي نسكون حد من مهرام تقبل نو أنا نتبون تأذى مخرو إذا نقرزي تعالي إنه جنزب نايز حزب يترفكه بجنزب زعصو يوت يلن جنزبون ملوسم لما يدلي كان تقبر عبيت السبات جيركا لباما السبات جيركا بسرعة بعلي عبدأتيخا لتوم سدرابيت كبريهبكا لتقداك تدوقسو قوالكار يا تهب حوخا ديمسون ديم قوالكبوخا حدي جيركا تعاصو زبو أبو معاري تردي كانو كو حليفة أبزين دحر لبام كونكا استقبر زلها قل كبروني يقولون مالتي تجاني قادر خمزي لم ندنا سميتها كتر زين لا لبامات كل تركان يا أخو مبخو كحلفان كاد اللي مالتي قتال حونا فلت كنكلامنا تقاتلوا دول ود سراي إذا قتال ببهال الله حونا إيش كاب عليت النت كاب سلالة كاب عردة ود عردة كاب ورجع وشقاتهم دنا غور مالتكم تحسبوا كم زان زاربوا زلهم
ኒውትራል ኮይና ሓቂ ትዛረብ ኣለና መጀመርያ ሂወሰብ ዝኸብር ያ ኣብዚኣ ቱባክ ዝብላ ዘሎ ብዙሕ ዘሰማምዕ ነገር ኣለኒ ምክንያቱ እታ ጉዳይ ናብ ማስ ሚድያ ምስ መፀት ናብ ካልእ መንገዲ ትኸይድ ዘላ ኮይኑ ይስምዓኒ እቲ ምክንያት እንታይ እዩ እዞም ኣቦ ወዶም ሰብ ቀቲሉ እቶም ወዶም ዝተቐትሎም ስድራ ቤት ድማ ነዞም ኣቦ ጋር ነብሲ ይኽፈለና ኢሎሞ 1.2 ሚልዮን እቶም ኣቦ ተሰማሚዖም ወዲኦም እዮም ተሰማሚዖም ወዲኦም ፍርቁ ከፊሎም ፍርቁ ድማ ሓገዝ ስለ ዝደለዩ ናብ ሚድያ መፅኦም ኣብ ሚድያ ይትምፃእ ገለ ይበሃልኒ እዚ ጌጋ እዩ ምክንያቱ ሚድያ ብዙሕ ተዳናጋፂ ክትረኽበሉ ትኽእል ኣዝዩ ንደቂ ሰባት ዘርብሕ ሓደ ባይታ ስለ ዝኾነ ግን እቶም ንሕግዝ ኣለና ዝብሉ ዘለዉ ሰባት ናብ ኣውራጃ ወይ ድማ ናብ ዓለት ገይሮም ይወስድዎ ኣለዉ ኣብ ሕብረተሰብና ኣነ ሕጂ እዛ ሓማሴን ሰራያ ኣክሎ ግዛይ ገለ ኣይንፈልጦን ዲና ኣብቲ ዛዕባ ኩሉ ዓዲ ኣይፍለጥኒ ተበልኩ ምግናን ኣይኮነ ኣነ ኣብ ደገ መፅአ ወዲ ሓማሴን ኢኻ ዝብል ስም ዝሃቡኒ ሰብ ማለት እዩ ምዕራብ ዓዲስ ብዛዕባኡ ክዛረቡ ሰሚዐ ይፈልጥኒ ኣብዚ ግን መፈላለዩ ገይሮም ንናቶም ግሩፕ ገይሮም ዝረብሕሎም መንእሰያት ስለ ዘለዉ ዝጥቀሙሎም ኣለዉ ብፍላይ እዛ ሞኒካ ኣብዚ ሓማሴን ዝበሃል ባይታ ተሓቢኣ ናይ ኣውራጃውነት እንታይ ማለት እዩ እዞም ክልተ መንእሰያት ዝተባእስዎ ኣውራጃ ሰራየ ኣይውክል ንኣውራጃ ሓማሴን ኣይውክል ንህዝቢ ኤርትራ ኣይውክልን እዩ ናይ ውልቆም ጉዳይ እዩ ኣረኺቦም ናይ ውልቆም ጉዳይ ድማ ኣብዚ ናይ ሞት ጉዳይ ኣብፂሕዎም ኣለዉ እዞም መንእሰያት እዚኦም እቲ ሓደ ናህና እዩ እቲ ሓደ ኣይናህናን እዩ ክብል ከሎ ግን ነቲ ስድራ መዋቲ እንታይ ዓይነት ንዕቐት ኣለዎ ስለምንታይ እዩ ጋር ነብሲ ተቐቢሉ ኣብ ኤርትራ ይትብል ኒኻ ምክንያቱ ብዕርቂ ዝዛዝምዎ ስድራ ቤት ኣለዉ ብጋር ነብሲ ድማ ዝዛዝምዎ ስድራ ቤት ኣለዉ ኣብዚ መፂኻ ሕጂ እቲ ሓደ ተቐቲሉ ዘሎ ወዲ ሰራይ እዩ እቲ ሓውና ዝበሃል ዘሎ ወዲ ሓማሴን ህዝቢ ኤርትራ እዚ ይጠቕሞኒ መሰረታዊ ዝኾነ እዚ ናይ ህዝቢ ኤርትራ ዝብፅብፅ ዝበኣስ ናብ ካልእ ጉዳይ ዘብፅሕ ተዘይኮይኑ ሰላም ህዝቢ ኤርትራ ሰላም መንእሰያት ኣብ ደገ ዘለውን ኣብ ውሽጢ ዓዲ ዘሎን ዝህብ ኣይኮነን እዞም ኣቦ ነቲ ጉዳይ ተቐቢሎሞ ናብ ዕኡ ጥራይ ዝምልከት ከም መዓል ሞኒካ ዓሻ ዝኣምሰላ ግን ነዚ ጉዳይ እዚ ናብ ኣውራጃ የኺዱ ኣለዋ ናብ ሓደ ሕብረተሰብ የፀግዑ ኣለዋ በዚ ጉዳይ እዚ ሕብረተሰብ ፅባሕ ንጎ መንእሰያት ተተቃቲሎም ፅባሕ ንጎ ስድራ ቤት ናይ እዚ መዋቲ ሰሚዖም ኣብ ደገ ዘሎ ሕማቅ ተሰሚዕዎም ንዓኺ ክረኽቡ ከለዉ ኣብ ርእሲ ወይ ናብ ርእሲ ጓልካ ሕማቅ ክገብሩ ከለዉ እንታይ ኮይኑ ይስማዓኪ ፅቡቅ እውን ኣይኮነን እዞም ስድራ ቤት ወዲኦም እዮም ነቲ ጉዳይ እዚ ጉዳይ ኣብዚ መፅኡ ዘሎ ንነዊሕ ግዜ ኣብ ማስ ሚድያ ክጥቀምሉ ስለ ዝደልዩ ገንዘብ ክእትውሉ ስለ ዝደልዩ ብዛዕባ ኣውራጃ ገይሮም ከፀግዕዎሞ ኣውራጃ ሓማሴን ሰራያን በዚ ጉዳይ እዚ ድማ ኣብ ኩናት ከኣትዉ ምክንያቱ መዓት ዓያሽ እዮም ዘለዉ ብኣውራጃ ዝሓስቡ ብፍላይ ኣብ ደንበ ፍትሒ ትግደፍ ክሳብ ሎሚ ይፈልጦን እንዲኣነ እቲ ኣብ ደንበ ፍትሒ ዘሎ ግን ብኣውራጃ ብሃይማኖት ብብሄር ዝተቐማጥዐ ብፍላይ ብኣውራጃ ዘሎ ፅልኢ ክነግረኩም ኣይክእልኒ እዚ ስለ ዝኾነ እዮም ኩሉ ግዜ ኣብ ባእሲ ኩሉ ግዜ ኣብ ዕግርግር ኩሉ ግዜ ኣብ ህልኽ ኩሉ ግዜ ኣብ ቆዮቓ ኣብ ትምህርቲ ኣብ ስራሕ ኣብ ሕብረት ኣብ ሓጎስ ኣይርከቡን እዮም ኣብ ፅልኢ ምፍሓር ጥራይ ዝርከቡ እዚ ትጥቀመሉ ዘላ ቃል ድማ ነቲ ካብ ዞባ ማእኸል ዝመፀ መንእሰይ ኣይጠቕሞ ነቲ ካብ ዞባ ደቡብ ዝመፀ መንእሰይ ኣይጠቕሞ ጉዳይ ናይዞም ስድራ ቤታት ንህዝቢ ኤርትራ ንህዝቢ ኣክሎ ግዛይ ንህዝቢ ሰራይ ንህዝቢ ሓማሴን ዝውክል እውን ኣይኮነን ከም ሕብረተሰብ ንሕናሲ ሰላም ክንዘርእ ነቲ ተፈፂሙ ዘሎ ብውሽጥኻ እኳ ክትሓምም ትኽእል ኢኻ ግን ኣብ ኤርትራኻ ቅቡል ነገር እዩ ጋር ነብሲ ዝቕበሉ ጋር ነብሲ ዘይቅበሉ ኣለዉ ነቲ ሞት ብጓሎም ዘደበስዎ ኣለዉ ብምርዓብ ብምውሳብ ማለት እዩ ወይ ድማ ብጋር ነብሲ ወይ ድማ ብዕርቂ ብዘይ ዝኾነ ፀገም ደሓንስ ብከምዚ ፈሊጡ ይኮነ ቀቲልዎ ገለ ተባሂሉ ጋር ነብሲ ከይተቐበሉ ዝሓልፍዎ ስድራ ቤታት እውን ኣለዉ ስለዚ እዚ ቱባክ ዝብላ ዘሎ
ናብዚ ሚድያ ምጽኻ ናብ ካልእ ጥርዚ ወይ ድማ ጓል መንገዲ ምፍጣር ነዚ ሰብ እዚ ነዝቦ ንውሉዱ ንቤተሰቡ ሰላም ዝህብ ኣይኮነን ነዛ ጉዳይ ኣብ መንጎ ተቐታልን ኣብ መንጎ ተቐታልን ገዲፍኩም ትንበሉ ናብ ካልእ ገጽና ኣይነዘራ ኣብዚ ኣኹል ናብ ካልእ ቪድዮና ንኸይድ ናብ ትግራይ ዝኾነ ፈረንጂ እንድሕር መፅኡ ከም ድሙ በስበስ ክበሃል ዘሎ ጀነራል ታደሰ ንኣሜሪካን ፈረንሳይን ረኺቦ እዮም ምስ ፈረንጂ ይራኸበ ፍርሑኒ ዓለማዊ ርክብ ኣለኒ እዩ ሰጠጥ ኢልኩም ተገዝኡ ዝብል እዩ ፈሪሃ ፈረንጂ ኣብ ትግራይ የለን ፈሪሃ እግዚኣብሔር እዩ ዘሎ ፈሪሃ ኣምላኽ እዩ ዘለና ንሕና እምነትና ብዘይገድስ ስለዚ ጀነራል ታደሰ ንፈረንጂ ይሰግድ እዩ የምልኽ እዩ ንኣቶም ይለኣኽ እዩ ናቶም መሳርሒ ማለት ትግራዋይ እውን እሳቶም ክመፁ ከለዉ ክስንብድ ኣይኮነን ትግራዋይ ንኣቶም ዳ ከምቡና እኮ ቀይጥዎም ኣብ ኩሉ ዓውደ ግንባራት ኣባሪርዎም ኣፍንጮም ሰይሩ ብሕታዊ ዘይተገዝአ ብነፃነቱ ዘይደራደር ጎይታ ነብሱ ዝኾነ ህዝቢ እዩ ስለዚ ጀነራል ታደሰ ንባዕሉ የዋሪዱ ጀነራል ታደሰ ወረደ ንኺዳነ ኣፈራሪሕዎ መስለኒ እሱ ድማ ምስ ኣሜሪካ ይራኸበ ምስ ፈረንሳይ ይራኸበ ስለዚ ፍርሑኒ ሰጥመጥ ኢልኩም ተገዝኡኒ ግዲልዎም ከይኑ ነዛ ዘረባ ድርጉሕ የብላሎ ብዝኾነ ኣብ ሃገራት ኣፍሪቃ ዝረአዩ ቀዳማይ ውድቀት ናህና ናይ ሃገራት ኣፍሪቃ እውን እሱ እዩ ምክንያቱ ልክዕ ፀዓዱ እንድሕርክብ ጀሚሩ ሓደ ሰብ ኣይኮነን ኣብዚ ዋላ ምስ መፃና ምፅዓዱ ትሰርሕ እንድሕር ኮይንካ ምፅዓዱ ትራኸብ እንድሕር ኮይንካ ወላ እውን ኣባር ምፅዓዱ እንድሕር ከይድካ ዓብ ክብረት ኣለካ ብኣፍሪቃውያን ብፍላይ ብፀለምቲ ብፍላይ ድማ በዞም ናህና ሓበሻ እንድሕር በይንኻ ከይድካ ከም ናህና ሓበሻ ንሓበሻ ዝርብሽ የለን ምፅዓዱ እንድሕር ከይድካ ግን ተጣውላ ዝርብሻ ሰብ እውን የለን ኣብ እቲ መሪሕነት እንድሕር መፂና እውን ተመሳሳሊ ነገራት ኣሎ ኣብዚአን ሰለስተ ሃገራት ኣፍሪቃ ክጠቕሰልኩም እየ ኣብ ቡርኪና ፋሶ ማሊ ኒጀር ሃገራት ኣሜሪካን ኤውሮጳን ዓመታዊ 2 ሚልዮን 3 ሚልዮን ሓገዝ ይገብሩሎም ነይሮም ድሕሪ ምስ ሩስያ ርክብ ምግባሮም እቶም ኣብ መሪሕነት ዝነበሩ መራሕቲ ምስ ሃገራት ኤውሮጳን ኣሜሪካን ዝነበሮም ርክብ ምስ ወደቐ ግን ን20 ሚልዮን ዶላር ንዓመት ዘውፅእ ማዕድን እናወሰዳ ዘን ሃገራት እዚአን ን1 ሚልዮን ዶላር ሓገዝ ንዓመት ይገብራሎም ነይራ እቲ ዝሕዝን ካብቲ 1 ሚልዮን ከም ሓገዝ ዝወሃብ ድማ ናይ ቀይሕ መስቀል ናይ ዩኒሴፍ ናይ ገለመለ ዝሰርሑ ሰራሕተኛታት እሶም ካብኡ እዮም ዝኽፈሉ ሕዝነኩም ነዚ ሕጂ ኣብ ሃገራት ኣፍሪቃ ኣብ ሱዳን ኣለዩ ኣብ ሶማሊ ኣትዩለዩ ኣብ ኢትዮጵያ እውን ተመሳሳሊ ኣትዩሎ ብረድኤት ገንዘብ ኣይንህበኩም ኢና ይንሕግዘኩም ኢና ገለመለ እንዳበሉ ከፈራርሕዎም ኢሎም ኣለዉ እቲ ናህና ሕብረተሰብ ብሓፈሻ ልክዕ ምፅዓዱ ምስ ተረኽበ ልዕሊቶም ፀለምቲ ዝኾነ እዩ ዝመስሎ ናይ ባርነት ኣብ ውሽጡ ኣትዩሎ ክደጋገም ኩሉ ሓሶት ሓቂ ስለ ዝመስሉ ኣብ ቀርኒ ኣፍሪቃ ዓብ ታሪክ ኣለና ዓብ ታሪክ ክብል ከለኹ ምናልባት ንግስነት ኣክሱም ንግስነት ኣዶኒስ እናበልና ክንጠቕሶም ንኽእል ኢና ግን እቲ ህዝቢ ናይ ባዕዳውያን ገዛእቲ ኩሉ ግዜ ብቃልሲ ይስዒሩ ኣብ ቃልሱ ተሳዒሩ ኣይፈልጥን ስለዚ ሕጂ እውን እዚ ዝግበር ዘሎ ኣብ መንጎ ትግራይ ኣብ ክልተ ተገቢዖም ዘለዉ ምስ ኣብይ ኣሕመድ ዘለዉ ምስ ህግደፍ ዘለዉ ሓቢሮም ክሰርሑ ከለዉ ትግራዎት ንህዝቢ ኣርባሕቲ ኮይኑ ይስማዓኒ ምክንያቱ ካብ ህግደፍ ህዝቢ ትግራይ ይዓብዮም ካብ እዚ ብልፅግና ህዝቢ ትግራይ ይዓብዮም ግን ህዝቢ ትግራይ ክፈልጦ ዘለዎ ምስ ኢትዮጵያ ኮይኑ ብኻልኦት መራሕቲ እናተመርሐ ሰላም ዝረኸበሉ እዋን መዓስ እንድሕር ኢልኩም የለን ኣብ ታሪክ የለን ክሳብ 1890 ብድሕሪኡ ህዝቢ ትግራይ ሰላም ረኺቡ ይፈለጥ ኩሉ ግዜ ኣብ ኩናት እዩ ዝነብር እዚ ስለ ዝኾነ እዩ ህዝቢ ትግራይ ምስ ቀንዲ ሓዉ ህዝቢ ኤርትራ ተፀሚዱ ክሰርሕ ክኽእል ኣለዎ እዚ ረብሓ ህዝቢ ትግራይ ረብሓ ህዝቢ ኤርትራ እዩ ምክንያቱ እዞም ክልተ ኣብ ክልተ ሃገር ዘለዉ ህዝቢ ኣብ ሓደ ተመፅኦም ዝኾነ ዝደፍሮም ሓይል እውን የለን ዲሞግራፊ ኣገዳሲ እዩ ስትራቴጂያዊ ኣገዳሲ እዩ ታሪክ እውን ኣገዳሲ ስለ ዝኾነ ስለዚ እዚ ዝብሎ ዘሎ ኪዳነ ደድሕሪ ፀዓዱ ከይድካ ጉንቡሕ ፀዓዱ ይፈትውን እዮም ንፀዓዱ ይራኸብ ኣለኹ ንመሪሕነት ክመፅእ ሓጊዞምን እዮም ስለዚ ሰጥመጥ ኢልካ ተገዛእ ገለ ዝብል ምፍራሕ እንድሕር ኣሎ ክእለ ጥራይ ዘለዎ ንህዝቢ ይጠቅም ቅድሚ ሕጂ ብታሪክ እውን ንህዝቢ ስለዘይጠቐመ
እትውግእ ዝመረፀ ባዕሉ ይዋጋ ሻዕብያን ከምናይ ከተነቃ ዘለው ባዕሉ ይዋጋ ብልጽግና ምስ ፌደራል ሲኮን ምስ መከላከያ ክትሆኑ መንእሰይ ትግራይ ዝኾነ ይኹን መንገዲ እንኳን ዶ ደም ረሃፅ እውን ከፍስስ የብሉ ሕዚ ንመራሓ ከድሕን ንዝኾነ ይኹን ኣካል ከድሕን ኣብ ዘይምንኩሉ መንእሰይ ትግራይ ክነድሕን እዚ መንእሰይ ሕዚ እናጎረፈ ይመፅእ ኣሎ ፌደራል መንግስቲ ድማ ዓደ እዩ ልክመፅእ ከሎ ንኤርትራ ኮ ይከደም መስመራ ኮ ይከደም ወይ የስመራ እዩ ህላውና ዘረጋግፀልና እናተባለ ግን ናውዚ ኣውዚ ድማ ከይንገላታ ሕማቅ ከይገጥሞ ዝተምሃረ መንእሰይ እዩ ዝመፅእ ዘሎ ዝተምሃረ እውን ብትምህርቱ ብፍልጠቱ ጉልበት ዘለዎ እውን ብጉልበቱ ኣብ ዝኾነ ይኹን ንዓዱ ክጠቅም ንህዝቡ ክጠቅም ክገብር እቲ ዝዓጠቐ እውን ብተመሳሳሊ ዕድል ክመፅእ ኣለዎ ስለዚ መንእሰይ ትግራይ ብዝኾነ ይኹን መንገዲ ክፍጠር ኣለዎ እየ ዝብላ ፈታዊ መሲልካ ማኣዶም ወዳኣሎም ትብል ምስላ ምዛ ሰበይቲ እዚኣ ትኸይድ እያ ምክንያቱ እዛ ሰበይቲ እዚኣ እንታይ ኢላ ሻዕብያን ብልፅግናን ናብ ኪናት ክኣትዉ ባዕሎም እዮም ደልዮም ባዕሎም ክኣትዉ ክእሉ ኣለዎም እያ ትምሰላ እንድሕር ሻዕብያን ብልፅግናን ናብ ኪናት ክኣትዉ ተኮይኖም ብየን ገይሮም እዮም ክኣትዉ ሕጂ ኸ ኣየናይ መሬት እዩ ዓውዲ ኪናት ክኸውን ዝብል ሕቱ ከተልዕል ነይርዋ ምናልባት ብዓፋር ድዮም ክገብርዎ እቲ ኪናት ከምኡ ድዮም ተምኒኖም ዘለው ክኸውን ይኽእል ድዩ ኣብ ዝብል ግምት እውን ክትኣቱ ነይርዋ ኣብዚ ሕጂ እዋን ምናልባት ስሒታቶ እንድሕር ኣልያ መራሕቲ ናይ ሕወሓት ገሊኦም ኣብ ህግደፍ ገሊኦም ድማ ኣብ ብልፅግና እዮም ዘለዉ ኣብ ትግራይ ስልጣን ንምሓዝ ድማ እቲ ኩናት ኣብ ትግራይ እዮም ክገብርዎ ስለዚ ብልፅግና ናብ ትግራይ ዝመፅእ ዘሎ ወይ ድማ ዝኩሉ ዕንወት ኣብ ትግራይ ዘውረደ ብልፅግና እዩ ናይ ብልፅግና ሓሳብ እዩ ምስቲ ኣብ ውሽጢ ዓዲ ዝነበረ ኣብ መሪሕነት ዝነበረ ሕወሓት ኣብ ውሽጢ ዓዱ ወይ ድማ ኣብትሱ ዘመሓድሮ ከባቢ ምርጫ ስለ ዝገበረ ኣብ ስልጣን ስለ ዝመፀ እሱ ድማ ይተቐበሎ እዚ ሕወሓት ዝበሃል ተቐናቃኒ ኣብቲ ዓዲ ክህሉ ይብሉን እቲ ናይ ትግራይ ፖለቲካ ብሓፈሻ ብኣብይ ኣሕመድ ዝተገብረ እንተዘይኮይኑ ብህዝቢ ትግራይ ዝተገብረ ተቐባልነት የብሉን ዝበለ መንግስቲ እዩ ስለዚ እቲ ኩናት ክግበር እንድሕር ኮይኑ ናይ ብልፅግናን ናይ ሻዕብያን ኣብቲ ዓድኹም እዩ ክግበር ማለት ኣብ ትግራይ እዩ ክግበር ነዚ ንኸይግበር እቶም ኣብ ላዕሊ ዝነበርኩም ሓለፍቲ ኣተሓሳስባኹም ቁኑዕ ነርቶ ዝኸውን ኣብ ክንዲ ምስ ብልፅግና ኣብ ክንዲ ምስ ህግደፍ ምግባር ኣብ ሓባር ምምፃእ እዩ እዚ ትብልዮ ዘለኺ ግን ንህዝቢ ትግራይ ካብ ኩናት ናፃ ክገብሮ ኣይክእልኒ ብናይ ፊሎዞፊ ወይ ድማ ብናይ መርትዖ እዩ ህዝቢ ትግራይ ካብ ኩናት ናፃ ክኸውን ዝኽእል ምናልባት ሓደ መራሒ ዘይብሉ ብልፅግና እንድሕር ንህዝቢ ትግራይ ኮንትሮል እንድሕር ገይርዎ መራሒኡ እንድሕር ኮይኑ ናብ ኩናት ፈቲ ከይፈትዎ በፍጪ ይኽኣቱ ስለዚ እዚ ብልፅግና ብተኸላይ ብልፅግና ዝመፅእ ዘሎ ናብ ዓዲ ናብ ትግራይ ናብ ኣስመራ እኳ ኣይኮነን እንድሕር ብልፅግና ኣብ ህዝቢ ትግራይ ተቐባልነት ዘይብሉ ሕወሓት ተቐባልነት እንድሕር ኣልይዎ ሕወሓት ይግደፍ ዘለዎ ስለምንታይ ናይ ብልፅግና ቁኑዕ ኮይኑ ስለምንታይ ናይ ሕወሓት ክሕማቅ ኮይኑ ካልእ ፌደራል ናብ ትግራይ ኦኬ ዝተምሃረ እዩ ዝመፅእ ዘሎ ጉልበት ዘለዎ እዩ ዝመፅእ ዘሎ ዓሻ ዘረባ ዘይትገድፉ ቀደም ሕወሓት ኮላ ኣብ ዓዲ ዝተምሃረ ሰብ ኣይነበረን ድዩ ስለምንታይ ናብ ስልጣን ዘይመፀ ኣብ ህዝቢ ትግራይ ዘውረደ ግፍዒ ካልኦት ሃገራት ንኽኣትዋ ዝዓደመ መን እዩ ብልፅግና ኣይኮነን ድዩ ብልፅግና እዩ ስለዚ እቲ ዝግበር ዘሎ ስራሓት ንህዝቢ ትግራይ ከመይ ጌርካ ርእሱ ኣብ ምድናን ህዝቢ ትግራይ ብዝተፈላለየ ሓበሬታ እንዳምፀኻ ኣብ ሚድያ እንዳውፃኻ ዲሞራላይዝ ጌርካ ክሓስብ ከምዘይክእል ዝተጋጭዋ ሓሳባት እንዳምፀኻ ኣብ ክምርምሮ ክበፅሖን ዘይክእል ንምብፃሕ ዝግበር ዘሎ ቃላት እዩ እዚኣ ትብሎ ዘላ ሕጂ መንእሰይ ትግራይ ናብ ኩናት ክኣቱ የብልና እንድሕር ካልእ ክግብተካ መፅዩ ካልእ ክዕምፀካ እንድሕር መፅዩ ካልእ ከመሓድረካ እንድሕር መፅዩ ካብቲ ካብ ስድራኻ ዝወፀ ይጠቕመካ ማለት ኣይኮነን ምናልባት ኣብ ስድራኻ ዘሎ ኣብ ብልፅግና ዘለውን ኣብ ህግደፍ ዘለዉ መራሕቲ ኣኪብካ ከተዘራርቡ ዘይከኣልክስ መንእሰይ ትግራይ ናብ ኩናት ክኣቱ የብሉን
ፌር ኣይኮነን ሓቅነት ዘለዎ ዘረባ እውን ኣይኮነን ምክንያቱ እስኺ ተቃዋሚት ነርክ ብልጽግና ከኣት ከሎ ኪናት ክገብር ከሎ ተኣሲርክ ነርክ ሓቂ ሕጅራ እንታይ ኮይኑ ብልጽግና ካልእ መራሒ ድዩ ገይሩ ወይ ድማ ካልእ ሲስተም ዲያጥሩ እቲ ዘሎ መራሒ ዘሎ ሕጂ እውን ጌና ኣብ ህዝቢ ትግራይ ብዙሕ ጸጥታት ዝገብር ዘሎ መራሒ ዘሎ ምናልባት ሕጂ ህዝቢ ትግራይ ክጥቀምሉ ዝደልዩ መራሕቲ ኩሉ ይኽእሉ ግን እቲ ህዝቢ ትግራይ ኣብ ዝዓበ ጸገም ዘእተዎ መበገሲ ጠንቂ እቲ ብድሕሪ ተሳዕቤን ኣይኮንካ እንተና ትጠንቂ ዝነበረ መን ኣብይ ኣሕመድ ስለዚ ኣብይ ኣሕመድ ይመጽእ ኣሎ ማለት ድማ ካብቲ ዝነበረ ሽግር ንላዕሊ ወይ ድማ ካብቲ ዝነበረ ሽግር ዝበልጽ ኣብ ህዝቢ ትግራይ ክመጽእ ማለት እዩ ስለዚ ኣይትቃለሳ ይባሃልኒ ብልክዕ ህዝቢ ክቃለሳ ኣለዎ መሬቱ ክውሕስ ኣለዎ ባዕሉ ክመሓዳደር ኣለዎ ባዕሉ ይህን ምሂን ክበሃል ኣለዎ እቶም ኣብ ክልተ ተጎጂሎም ዘለዉ ኣብ ሓደ ይምፁ መንእሰያት ኣክቡ ህዝቢ ኣክቡ ኣኽንደ ትብልስ ህዝቢ ትግራይ መንእሰይ ትግራይ ናብ ኩናት ከኣት የብሉ ኩናት ኮ ስለ ዘይደለኻዮ ኩናት ኣይከውኒ ማለት ኣይኮነን ኩሉ ግዜ ኩናት ካልኦት ሰባት መጽኦም ኩናት ክገብሩ ይኽእሉ እዮም ስለዚ መሰረታዊ ዝኾነ እዚ ሓሳብ እዚ ውዱቕ ሓሳብ እዩ ንመንእሰያት ህዝቢ ንትግራይ ድማ ሕጂ ተሃሲስ ስለ ዘሎ ጽባሕ ንግሆ ግን ኣብታ ዓዶም ክምለስሉ ዘይክእል ሲስተም ከኣቱ ምዃኑ እዚ ክርስዖ የብልናን እዚ ዝቐርብ ዘሎ ውፃእ ሓሶት እዩ ዝኸበርኩም ተኸታተልቲ ራእይና ክሳብ መወዳእታ ምሳይ ስለ ዝጸናሕኩም ብልቢ እንዳመስገንኩ እቶም ሳብስክራይብ ዘይገበርኩም ሳብስክራይብ ግበሩ ብኻልእ ቪድዮ ክሳብ ንራኸብ ሰላም